እስከ ደጊምና ኣብ ቅድሚ እግዚኣብሔር ንጸሊ። ጎይታ ሎማዓንቲ ኩሉ ነገር ክሓልፎ ጎይታ ዝተባረኸ ይኹን። ኣሜን። የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። እስከ ንጸሊ። እግዚኣብሔር ኣምላኽ ክዛረበና። ኣምላኽ ዝተባረኸ ይኹን። ኣሜን። ዝሰምዕ ልቢ ኸኣ ክህልወና። የሱስ ጎይታ እዩ። ርኢኹም፣ ካብ ግብጺ ዝወጹ እስራኤላውያን ብዙሓት እዮም ነይሮም። ካብ 600,000 ይበዝሑ ነይሮም። ግን ሰሚዖም እምነት ዘጥረዩ ክልተ ሰባት ጥራይ እዮም ነይሮም። ኢያሱን ካሌብን ጥራይ እዮም ነይሮም። ነቲ ቃል ሰሚዖም እምነት ዘጥረዩ። ብዙሓት ግን ሙሴ ክዛረብ ከሎ ሰምዑ፣ ናይ እግዚኣብሔር ክብሪ ይርእዩ ነይሮም፣ ግን እምነት ከጥርዩ ኣይከኣሉን። መጽሓፍ ቅዱስ ክዛረብ ከሎ እቲ ቃል ምስ ሰማዕቱ ብእምነት ስለ ዘይሓበረስ ኣይጠቐሞምን ኢሉ። ሃሌሉያ። Thank you, Father. ነመስግነካ ኣሎና እግዚኣብሔር። ስምካ ንባርኾ ኣለና ኣምላኽ። ኣብዚ ጽቡቕ ቦታ ኮይንና እግዚኣብሔር ስምካ ክንዝክር፣ ንዓኻ ክንባርኸካ ስለ ዝተዓደልና። ተመስገን ጎይታ። ተመስገን ጎይታ። ንዓኻ ክንመርጽ እግዚኣብሔር ጎይታ ሰራዊት ኣምላኽ ክእለት ሓይሊ ስለ ዝሃብካና። እግዚኣብሔር ክብሪ ኩሉ ንሽምካ ይኹን። ብሽም ኢየሱስ ክርስቶስ ኣሜን። ኣምላኽ ዝተባረኸ ይኹን። ኢየሱስ ጎይታ እዩ። ኣነ እንተ ደኣ እዛ ማይክ ዝሕዛ ኮይነ ገለ ሰባት ከንብቡለይ እዮም ማለት እዩ። ስለዚ ብዙሕ ጥቕስታት ኣይክነንብብን ኢና፣ ግን እተን ሓደ ሓደ ነንብበን ኣብዚ ቅድሚት ፓስተር እውን ክህበካ እየ ሓደ ሓደ ጥቕሲ ኣብዚ ቅድሚት ዘለዉ ኣሕዋት ከንብቡለይ እዮም። በዚ እውን ኣለዉ። ኣምላኽ ዝተባረኸ ይኹን። ኣሜን። እግዚኣብሔር ሎማዓንቲ ንዓና ዝኸውን ጽቡቕ ነገር ኣለዎ። ኣሜን። እግዚኣብሔር ይፈልጥ እዩ መቸም። ትማሊ ምሸት እንታይ ከም ዘጋጠመኩም ኣነ ይፈልጥን እየ። ሎማዓንቲ ናይ ንግሆ እንታይ ከም ዘጋጥመኩም ኣነ ይፈልጥን እየ። ገሌኻትኩም ዘሐጉስ ነገር ኣጋጢሙኩም ይኸውን ኣብ ዝሓለፈ ሰሙን። ከምዚ ንሕና ተሓጒስና ቀኒና፣ ምኽንያቱ ከም ሰብ ዝበሎ ቶማስ ሓውና፣ ወዲ ሚካኤል ሓውና ኣብዚ መጺኡ ንዓናስ ጀስት ንዓይ ሓወይ እዩ። ምሳና ከዓ ስለ ዝዓበየ ካብ ቆልዑ ንሕና ከምዚ ሓውና ኮይኑ ይስምዓና። ኣምላኽ ዝተባረኸ ይኹን። ስለዚ ጎይታ ሰናይ ነገር ገይሩልና ማለት እዩ። ምኽንያቱ ኣሕዋተይ ኣብ ሰለስተ ቦታ ፋሕ ኢሎም ነይሮም። እሱ ኣብ ኢትዮጵያ ነይሩ፣ ሓደ ኣብ ኬንያ ኣሎ፣ ሓደ ከዓ ኣብ ጅቡቲ ኣሎ። እቲ ኣብ ጅቡቲ ዘሎ እኮ ኣገልጋሊ ስለ ዝኾነ ብኡ ናይ እግዚኣብሔር ስራሕ ግዲ ሰርሕ ኣሎ ኮይኑስ ቅድሚ 2 ዓመት ፍላይ ምስ ተጸበየ ክሳብ ሕጂ ይመጸን። ንሱ ዘዘጠመቖም ኣብኡ ግን ኣብዚ ድሮ ንዓይ 14 ሰባት ደዊሎምለይ ኣለዉ። እሱ ዘጠመቖም ኣብኡ ማለት እዩ። ዝኸተቦም ወታደራት ዝገበሮም። ኣምላኽ ዝተባረኸ ይኹን። ኣሜን። ኢየሱስ ጎይታ እዩ። ስለዚ ሓንሳእ ሓንሳእ ከምኡ ኮይኑ ስማዓና፣ ንዓና ናይ ጎይታ ፍቓድ ኮይኑ ስማዓና ኣብኡ ክጸንሕ፣ ግን ጎይታ ሰናይ ነገር ገይርልና። ስሙ ይባረኽ። ገለ ድማኒ ምናልባት ብዙሕ ዘይሐጉስ ዘይኮነ ነገር ሰሚዕኹም ኾሚታት ኢልኩም መጺኹም ትኾኑ፣ ግን ገርመኩም እግዚኣብሔር ፈላጥ እዩ። እግዚኣብሔር ንኹሉ መልሲ ኣለዎ። ኣሜን። ሓደ ሰባኻይስ እንታይ ክብል ሰሚዐ መስለኩም? ሓደ ፈላጥ ተመራማራይ እየ በሃላይ ምስ ገዛእ ርእሱ በቃ ብጣዕሚ ፈላጥ እየ ኢሉ ንገዛእ ርእሱ ዘእመነ፣ ናይ ካልእ ሰብ ሓሳብ ብዙሕ ዘይቅበል፣ ንገዛእ ርእሱ ከም ኩሉ ዝፈልጥ ገይሩ ዝወስድ ሰብ ሓደ እዋን ነዊሕ መገሻ ሒዙ ይኸይድ ነይሩ ኢሉ። ደሓር እንዳኸደ ከሎ ኣብ ሓደ ቦታ ምስ ደኸመ ክዕርፍ እየ ኢሉ ኣብ ሓንቲ ጽላል ኣዕሪፉ። ሕጂ ምስ ኣዕረፈ ኣብቲ ከባቢ እንታይ ርእዩ? ሓደ ዓብዪ ገረብ፣ ዓቢ ገረብ፣ ንእሽተይ ፍረ ዘለዎን እንደገና ድማ ኣብቲ ጥቕኡ ከዓ ዓበይቲ ዱባታት ኣብቲ መሬት ወዲቑ ርእይዎ። ሕጂ እዚ ሰብ ከምቲ ኣመሉ እንታይ ኢሉ? ኣየ እግዚኣብሔር፣ መቸም ኣብ ኣምላኽ እውን ጌጋ ኣሎ ኢሉ። እዚ ዓብዪ ዱባ ነዛ ቆጽሊ ክትስከም ዘይትኽእል እኳ ድኽምቲ ሂብዋ፣ ነዛ ክንዲ ገለ ገረብ ከዓሲ ነንእሽተይ ፍረ ይህባ ገለ መለ ኢሉሲ ተዛሪቡ። ደሓር ደኺሙ እዩ ነይሩ፣ ነዊሕ መገዲ ተጓዒዙ ደቂሱ። ኣብታ ትሕቲ ገረብ ምስ ደቀሰ፣ ደቂሱ ከሎ ነዊሕ ሰዓታት ምስ ደቀሰ ንእሽተይ ፍረ ካብቲ ላዕሊ ወዲቓ ዓይኑ ሃሪማቶ። ሕጂ ተበራቢሩ። ተራእየ ሰዓት ብዙሕ ሰዓት እዩ ደቂሱ። እዋይ ኣምላኽ ኣይጋገን እዩ። እዚ ዓቢ ድቧስ ኣብዚ ላዕሊ ገረብ ገይርዎ ነይሩ ተዝኸውንሲ ርእሰይ ምጨፍለቐኒ ነይሩ። እሞ ምሞትኩ ነይሩ ኢሉ። ዝገርም እዩ። ኣምላኽ ዝተባረኸ ይኹን። ሪኹም ኣምላኽ ንሰብ እንተ ደኣ ክዛረቦ ደልዩ በቃ ደቂሱ ከሎ እውን ይዛረቦ። ኣቐዲሙ ስለ ኣምላኽ ዝተዛረበ ሰብ ተመሊሱ ንኣምላኽ ከመስግን ጀሚሩ። ኣምላኽ ኣይጋገን እዩ። ኣሜን። የሱስ ጎይታ እዩ። ግን እግዚኣብሔር ኩሉ ግዜ እንታይ መስለኩም ክርስትያናት ኣሕዋተይ? ሪኹም እግዚኣብሔር ኩሉ ግዜ ብዕላማ እዩ ዝንቀሳቐስ፣ ብግዜ ኸኣ እዩ ዝንቀሳቐስ። ብዕላማ ስለ ዝንቀሳቐስ ሓንሳእ ሓንሳእ ነገራትና ኣምላኽ ከምዚ ንምንታይ ዘይሰምዓና? ኣነ ብዙሕ እዋን ዝገርመኩም ነገር፣ ኣብ ክርስትና ህይወት ኣቐድም ኣቢለ ቅድሚ ገለ ዓመታት ዝብሎ ዝነበርኩ፣ ሶ እንታይ ደኣ እሞ ክርስትያን ኮይነሲ እንታይ ኣለዎ ማለትሲ ኢልካ ሓንሳእ ሓንሳእ ኣብ ቅድሚ ኣምላኽ ትቐርብ፣ ግን ኣምላኽ ኣይጋገን እዩ። ኣሜን። ዝገርም ነገር እዩ። እግዚኣብሔር ጻድቕ እዩ። ብዛዕባ ናይ ኣልኣዛር ሕማም ምስ ነገርዎስ ብጣዕሚ ዘፍቅሮም ፋሚሊ እኮ እዮም። ማርያምን ማርታን ልኢኸን ኣልኣዛር ፈታዊኻ ሓሚሙ ኣሎ ገለ ምስ በልዎ ሲ መጺኦም እቶም ነጋሮ ነጊሮሞ፣ ኣልኣዛርስ ሓሚሙ ኣሎ፣ ከቢድ ሕማም ሓሚሙ ኣሎ ኢሉ። እታ ጽሑፍ እንተ ደኣ ኣንቢብኩማ እንታይ እያ? ኣልኣዛር ከም ዝሓመመ ምስ ነገርዎስ ክልተ መዓልቲ ኸዓ ጸንሐ እዩ ዝብል። ሕጂ ሲ እስኻትኩም ንዝፈትወኩም ሰብ ከመይ ኢኹም ትገብሩ? ኩስቶ ሓሚማ ኣላ። ኦ፣ ደዊልካ ኦፍ፣ ኦፍ፣ ሎማዓንቲ ሲ I'm sick ኢኻ ትብል። ክትሪኦ ንሆስፒታል ክትጎይ ማለት እዩ። እግዚኣብሔር ግን ዝገርመኩም ነገር ብጣዕሚ ኢሞሽናል ኣይኮነን። እንታይ ከም ዝገብር ይፈልጥ፣ መዓስ ከም ዝሰርሕ ይፈልጥ፣ መዓስ ከም ዝዛረብ ይፈልጥ፣ መዓስ ክግበር ከም ዘለዎ ኸኣ ይፈልጥ እዩ። ኣምላኽ ዝተባረኸ ይኹን። ሓደ ናይ እግዚኣብሔር ሰብ እንታይ ኢሉ ተዛሪቡ ሲ፣ እግዚኣብሔር ክገብር ክእለት ስለ ዘለዎ ኣይኮነን ዝገብር ኢሉ። ነገራት ክግበር ስለ ዘለዎ እዩ ዝገብር ኢሉ። ሓቂ እዩ። ብጣዕሚ ተንኪፋትኒ። ሓደ ሓደ እዋን፣ ሰብ እንተሪእኹሞ ክእለት እንተልይዎ ብሓደ ነገር፣ ክእለቱ ከርኢ ባዕሉ እዩ ነታ ነገር ዝትንክፋ። ማለት ሲ ምሽ ኣሎ ይደፍኦ ገለ ነገር ክእለት ከም ዘለዎ። ማለት ሲ፣ ንኣብነት ሓደ ክኢላ ብምንታይ እሞ ክምስለልኩም እየ? ናይ ገለ ሞያ ከይጽውዕ እሞ ብኡ ከይትትንከፉ፣ ግን ናብ ቀደም ክመልሰኩም ደሓን። ዳስ ክንሰርሕ ከለና ሪኢኹም ኣለኹም ኣቦታትና፣ ኩሎም ክኢላታት ናይ ዳስ እዮም ዝኾኑ። እቲ ሓደ ምስ መጸ፣ ንዓ ኮስቶ፣ ገብረ ሚካኤል ኣብዚኣ ዘቢላትካ ኣላ፣ ታባላ እቲኣ ኖ ኣብኡ ክትኣቱ ይነበራን፣ ማማ ሚያ ኣብሉኻ። ሪኢኹም፣ ኩሉ ሰብ ሪኢኹም፣ እንተ ደኣ ንእሽተይ ዝፈልጥ ኮይኑ፣ ብገለ ምኽንያት እታ ናቱ ፍልጠት ከውጽእ እዩ ዝደሊ። ኣምላኽ ግን ከምኡ ይኾነን። ኣገዳሲት ምስ ኮነት እዩ ሼር ዝገብር። ኣምላኽ ዝተባረኸ ይኹን። ኣሜን። ስለዚ ሎማዓንቲ ጎይታ፣ እቲ ንዓና ዘድልየና ናይዛ ሎማዓንቲ መልእኽቲ፣ ናይዛ ሎማዓንቲ ፈውሲ እግዚኣብሔር ክልእኸልና። ኣሜን። ኩሉ ኸኣ ዝገርመኩም ምስቲ ናቱ ዘለዓለማዊ ፕላን ዝተተሓሓዘ እዩ። ኣምላኽ ክገብር ከሎ፣ ምስቲ ናይ መጀመርያ ናይ ዘለዓለም ፕላን ዝቃረን ነገር ኣይገብርን እዩ። ኣሜን። ስለዚ we are lucky። ኣብዚ ጽቡቕ ቦታ፣ ኣብዚ ኤደን፣ ሓቀይ ኤደን ማለት ጽቡቕ ቦታ ማለት እዩ። ኣብዚ ንእግዚኣብሔር ክንዝክር፣ እግዚኣብሔር ንዓና ስለ ዝሓረየና ስሙ ዝተባረኸ ይኹን። ኣሜን። የሱስ ጎይታ እዩ። ሪኦም ክርስትያናት ኣሕዋተይ፣ እግዚኣብሔር ንኣዳም ክፈጥሮ ከሎ ኣብ ኤደን እዩ ፈጢርዎ። ኣምላኽ ንምድሪ ክፈጥራ ከሎ ምድሪ እኳ ጽብቕቲ እንተነበረት፣ ኤደን ግን ብፍላይ ገነት ኤደን ብፍላይ እግዚኣብሔር ባዕሉ ኣጸቢቑ ዝሰለማ ትመስል። ምኽንያቱ መጀመርያ ስም ናይ ኤደን ባዕሉ ጽቡቕ፣ ተፈታዊ፣ ልስሉስ፣ ጥዑም ማለት እዩ። እንደገና ድማ እቲ ገነት ኤደን ክብሎ ከሎ ኣምላኽ ከም ዝኸለሎ እዩ ዝዛረብ። ስለዚ ካብ ምድሪ እግዚኣብሔር ንኤደን ከም ዝኸለላ እሞ ንሰብ ድማ ኣብኡ ከም ዝፈጠሮ ኢና ነንብብ ኣብቲ ዘፍጥረት ምዕራፍ 1። ሕጂ ናይ ኣምላኽ ፕላን እንታይ እዩ ነይሩ ማለት እዩ? ሰብ ኣብ ገነት ኤደን፣ ኣዳም ኣብ ገነት ኤደን እንዳነበረ ናይ እግዚኣብሔር ህልውናን ሓይልን እንዳተመልአ ንብዘላ ምድሪ ኸኣ እንታይ ክገብራ? ከም ኤደን ገይሩ ከመሓድራ ወይ ክስልማ እዩ ነይሩ ናይ እግዚኣብሔር ፍቓድ። የሱስ ጎይታ እዩ። ኣሜን። ስለዚ ኣምላኽ ምናልባት ሎማዓንቲ በዚ ኣብዚ ቦታ እንቕበሎ ናይ እግዚኣብሔር ህልውና፣ ንነዊሕ እዋን ንነዊሕ ግዜ፣ ዘወንጭፈና፣ ክኸውን ይኽእል እዩ። ኣምላኽ ዝተባረኸ ይኹን። ኣሜን። የሱስ ጎይታ እዩ። ስለዚ እታ ቀዳመይቲ ጥቕሲ ነንብባ፣ ኣብ ምሳሌ ምዕራፍ 1፣ ሶሪ፣ ምዕራፍ 19 ቁጽሪ 21 ክነንብብ ኢና። እዛ ጥቕሲ ኣነ ሒዘያ ስለ ዘለኹ ባዕለይ ከንብባ እየ። ብድሕሪኡ ግን መታን ግዜ ከይንወስድ ፓስተር እንተ ደኣ ኣብ መጽሓፍ ወንጌል ማቴዎስ ምዕራፍ 16 እንተ ደኣ ኣውጺኻለይ ሰናይ። ኣምላኽ ዝተባረኸ ይኹን። ቅልጥፍ ቅልጥፍ ኢለ ክዛረብ ክፍትን እየ። የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ ኣብዚ እንታይ ዝብል፣ ምሳሌ 19 ቁጽሪ 21፣ ተወሳኺት ሓንቲ ጥቕሲ ብድሕሪኣ ክነንብብ ኢና። እስኪ ቶማስ ሓወይ ምሳሌ 16 ቁጽሪ 4 ኣውጻለይ። ኣብ ልቢ ሰብ ብዙሕ ሃቐና ኣሎ፣ ምኽሪ እግዚኣብሔር ግን ጸኒዑ ይነብር እያ ትብል እታ ጥቕሲ። ገለ ከምዚ ተወሳኺ መጽሓፍቲ ናይ እንግሊሽ ከንብብ ፈቲነስ ኣብ ሓንቲ ናይ NIV መጽሓፍ እንታይ ኢሉ ኣቕሚጡ ኣሎ? "Many are the plans in a person's heart, but it is the Lord's purpose that prevails" ኢሉ። የሱስ ጎይታ እዩ። ኣብዚ ሃቐና ኢልዎ ኣሎ፣ ኣብዚ ናይ ትግርኛ። ኣብ መብዛሕቱ ግን እንታይ ይብሎ? ፕላን ይብሎ። ኣብዛ ጥቕሲ እዚኣ ክልተ ነገር ኣሎ። ኣብ ልቢ ሰብ ብዙሕ ሃቐና ወይ ብዙሕ መደብ ወይ ብዙሕ ፕላን ኣሎ፣ ሓሳብ እግዚኣብሔር እያ ግን ትጸንዕ ክብል ከሎ፣ ኣብቲ ናይ ግሪክ ቃል ነታ ናይ መጀመርያ ኣብ ልቢ ሰብ ብዙሕ ሓሳብ ኣሎ ትብል፣ ነታ ሓሳብ ዝብል ብዙሕ ትርጉም ሂብዎ ኣሎ። ካብቲ ሓደ ትርጉማት እንታይ እዩ? ኣብ ልቢ ሰብ ኢሉ ብዙሕ መደባት ኣሎ፣ ብዙሕ ምህዞታት ኣሎ፣ ብዙሕ ክእለታት ኣሎ፣ ብዙሕ ፕሮግራማት ኣሎ ይብሎ። ኣብታ ሓሳብ እግዚኣብሔር እዩ ዝፍጸም ትብል ግን ሓንቲ ጥራይ ኣትሪሩ ኣቐሚጡ ኣሎ። እንታይ ኢሉ ኣሎ? ናይ እግዚኣብሔር ፐርፐዝ ኢሉ ኣሎ። ኣምላኽ ዝተባረኸ ይኹን። ስለዚ ኣብዚ ክንሪኦ ከለና እንታይ ዝብለና ዘሎ? ኣብ ልቢ ሰብ ብዙሕ ሓሳብ ኣሎ ኢሉ፣ ሓሳብ እግዚኣብሔር ግና እዩ ዝፍጸም ኢሉ። ስለዚ ኣብ ልቢ ሰብ ብዙሕ ሓሳብ ኣሎ። ሓንቲ ሓሳብ እያ ግና መወዳእታ ዕውት ትኸውን፣ ወይ ድማኒ ነዚ ሓንቲ ሓሳብ ጥራይ ሰብ እንተ ደኣ ገይሩ ጥራይ እዩ ኣብ መወዳእታ ዕውት ዝኸውን። ብኣምላኽ፣ ብናይ ገዛእ ርእሱ ግምገማ፣ ወይ ድማኒ ብኻልኦት እቶም ንኣምላኽ ዝፈርሑ። እዚ ሰብ ዕውት ዝኸውን እዛ ናይ ኣምላኽ ሓሳብ እንተ ደኣ ገይሩ እዩ። ነዚ መጽሓፍ ቅዱስ እንታይ ኢሉ? ኣብ ልቢ ሰብ ኢሉ ብዙሕ ሓሳብ ኣሎ ኢሉ። ሓሳብ እግዚኣብሔር እያ ትጸንዕ ክብል ከሎ ብግልጺ እቲ ካልእ ኩሉ ሓሳብ እንታይ ዓይነት ሓሳብ እዩ ማለት እዩ? ፈራሲ፣ ፈርካሽ፣ ምዉት፣ ብስቡስ፣ ኩሉ ነገር እዩ ማለት እዩ። ግን ልቢ ሰብ ብዙሕ ሓሳብ እዩ ዝሓስብ። ካብዚ ብዙሕ ሓሳብ ምናልባት ሓንቲ ናይ እግዚኣብሔር ሓሳብ ክትከውን ትኽእል እያ፣ ወይ እውን ብዙሕ እዋን ናይ ኣምላኽ ሰባት ክዛረቡ ከለውን ኣነ እውን ኣብ ህይወተይ ክሪኦ ከለኹን ብዙሕ እዋን ሰብ ነታ ናይ ኣምላኽ ሓሳብ እውን ኣይረኽባን እዩ። ገና ነታ ናይ ኣምላኽ ሓሳብ ከይረኸበ እዩ፣ ወይ ከዓ ካብቲ ናይ ኣምላኽ ሓሳብ ወፃኢ ዝኾነ ብዙሕ ሓሳብ እዩ ኣብ ልቡ ዘሎ። ኣምላኽ ዝተባረኸ ይኹን። ስለዚ ኣብዚ መጽሓፍ ቅዱስ ክዛረብ ከሎ ኣብ ልቢ ሰብ ብዙሕ ሓሳብ፣ ብዙሕ ሃቐን ኣሎ። ሰብ ኣብዚ ምድሪ ብዙሕ ክገብር ይደሊ፣ ወይ ብዙሕ ክገብር ወይ ብዙሕ ክፈጥር ክእለት ኣለዎ። ግን ካብዚ ኩሉ ግን ናይ መን ሓሳብ እዩ ዝጸንዕ ኢሉ? ናይ እግዚኣብሔር ሓሳብ እዩ ዝጸንዕ ኢሉ። እስከ እታ ጥቕሲ ክነንብባ ኢና እሞ ብድሕሪኡ ክንዘራረብ ኢና። ኣምላኽ ዝተባረኸ ይኹን። ፍቕዲ 4፣ እግዚኣብሔርሲ ንኩሉ ንምድብ ነገር ከምኡውን ንረሲእ መዓልቲ ሕሰም ፈጠሮ። ክደግማ እየ። እግዚኣብሔርሲ ኩሉ ንምድብ ነገር ከምኡውን ንረሲእ ንመዓልቲ ሕሰም ፈጠሮ። ኣምላኽ ዝተባረኸ ይኹን። እንደገና ክነንብባ ኢና። እግዚኣብሔርሲ ኩሉ ንምድብ ነገር ከምኡውን ንረሲእ ንመዓልቲ ሕሰም ፈጠሮ። ኣሜን። ኣምላኽ ዝተባረኸ ይኹን። እግዚኣብሔር ኩሉ ነገር ንምንታይ ፈጢርዎ? በቃ ንምዱብ ነገር እዩ ፈጢርዎ። ሕጂ ኣብ ኣምላኽ ጌጋ የለን። ስለዚ ኣነ ንስኻትኩምን ክንፍጠር ከለና ኣምላኽ ንምዱብ ነገር እዩ ፈጢሩና። ኣምላኽ ፕላን ቅድም ኣምፅኡ፣ ደሓር ድማኒ ሰብ ኣምፅኡ። ኣፈጣጥራ ናይ ሰብ እሱ እዩ። መጀመርያ እግዚኣብሔር ፕላን ነይርዎ፣ ብድሕሪኡ ንሰብ ኣምፅእዎ። ስለዚ እግዚኣብሔር ክፈጥረና ከሎ ንሓደ ምዱብ ነገር ይፈጢሩና፣ ንሓደ ነገር ይፈጢሩና። ኣምላኽ ዝተባረኸ ይኹን። ንምዱብ ነገር ይፈጢሩኒ። እስከ ነቲ ምሳኹም ዘሎ ሰብ እግዚኣብሔር ንሓደ ምዱብ ነገር ይፈጢሩኒ እስከ በልዎ። ኣሜን። ንሓደ ምዱብ ነገር እዩ እስከ በሉ። እስከ ነታ ኢድኩም ጠምትዋ እሞ እስከ እንኮ እስከ በሉ። ንሓደ መደብ እየ ተፈጢረ እስከ በሉ። እስከ ንሓደ መደብ እየ ተፈጢረ በሉ። ኣምላኽ ዝተባረኸ ይኹን። ንሓደ ነገር እዩ እግዚኣብሔር እንታይ ገይሩና? ፈጢሩና። ኣምላኽ ዝተባረኸ ይኹን። ስለዚ ኣብ ምድሪ ዝገርመኩም እቲ ዝኸፍአ ነገር፣ ኣብ ምድሪ እቲ ዝኸፍአ ነገር ግዜኻ ንዘየድሊ ነገር እንታይ ምግባር? ምጥፋእ እዩ። ዘሕዝን በቃ። እቲ ዘሕዝን በቃ። ዝገርመኩም ሲ እንኳን ንሕና ብጎይታ ኮይንና ገና ጎይታ ብዙሕ ዝጽበየናስ ጎይታ ዘይትፈልጥ ሓንቲ መዓልቲ ሓንቲ ምሳይ ትሰርሕ ሰብስ እንታይ ኢላትን መስለኩም? ብኮምፒውተር ሶፍትዌር ገለመለ ተመሪቓሲ እንደገና ነርሲንግ ኣሲስታንት ትሰርሕ። ዋ፣ እስኺ እዚ ጻዕዳ ኣሜሪካዊት ኢኺ። ስለዚ በዚ ተማሃርክዮ ስራሕ ሲኢንኪ ኢልያስ ርዳእኒ ነይሩ፣ ንዘይሰርሓሉ እየ ተማሂረ። ኣነ በቃ ነርስ ክኸውን እየ ዝፈቱ ኢላ። ክንደይ ዓመት ከይዳስ ደሓር ተመሊሳስ ብዙሕ ገንዘብ ከማን እንታይ ሽሙ ይገበራን? ነርሲንግ ኣሲስታንት ስራሕ ጀሚራ፣ እንደገና ብድሕሪኡ ነርሲንግ ክተጽንዕ ጀሚራ። ምኽንያቱ ኣብ ውሽጠይ ዘሎስ ንሰባት ምሕጋዝ እዩ ኢላትኒ። ምስ ኣቑሑት ምውዓል ኣይኮነን ኢላ። ግን ኣማኒት ኣይኮነትን። ስለዚ ክርስትያናት ኣሕዋተይ ርኢኹም ኣለኹም፣ ኣብ ምድሪ እቲ ዝኸፍአ ነገር ንዘየድሊ ግዜኻ ወዲእካ ምሕላፍ ካብዚ ዝኸፍእ ነገር የለን። ነዚ እዩ ሰለሙን እንታይ ኢሉ፣ ብግዜ ንእስነትካስ ንፈጣሪኻ እንታይ ግበሮ? ዘክሮ ክብል ከሎ እኮ ጸዋዓዮ ኣምልኮ ጥራይ እኮ ኣይኮነን። ኣብቲ ናይ እግዚኣብሔር ፕላን እቶ። ብግዜ ንእስነትካ እቲ ክትገብሮ ዝግብኣካ ነገር ግበር ማለት እዩ። ኣምላኽ ዝተባረኸ ይኹን። ኢየሱስ ጎይታ እዩ። ኣሜን። ስለዚ ነቲ ኣምላኽ ዝመደቦ፣ ነቲ ኣምላኽ ንዓና ዝሓሰቦ እንተ ደኣ ጌርና ኣብዚ ምድሪ ሓሊፍና ሽዑ ዕዉት ህይወት ንነብር፣ ውሽጥና ብሓጎስ ይመልእ። ኣምላኽ ዝተባረኸ ይኹን። ርኢኹም ብዙሓት ሃብታማት፣ ብዙሓት ሚልዮነርስ ብዙሕ ግዜ ተሓቲቶም ወይ ከዓ ብዙሕ እዋን ክሕተቱ ምኽንያት ምስ ኣቕረቡ፣ ምኽንያት ሓጎሶም ክገልጹ ከለዉ ክህብ ምስ ጀመርኩ ተሓጒሰ ይብሉ። ብዙሕ ነገር እኮ ገይሮም እዮም፣ ሽሞም ተፈሊጡ ብዙሕ ነገር ገይሮም እኮ እዮም። ግን ዝገርመኩም ገለ ካብቲ ናይ ኣምላኽ ሓሳብ ገንዘቦም ክህቡ ምስ ጀመሩ ኣብ ውሽጦም ሓጎስ ይመጽእ። ስለዚ ክርስትያናት ኣሕዋተይ ዝበለጸ ሓጎስ ከም ዘሎ ሎማዓንቲ ክነግረኩም። ንሱ ድማ ናይ ኣምላኽ ሓሳብ ኣብ ህይወትኩም ምስ ረኸብኩማ ነቲ ሓሳብ ከዓ ክትገብርዋ እንተ ደኣ ጀሚርኩም ሽዑ ናይ መወዳእታ ክትሕጎሱ ኢኹም። ኣምላኽ ዝተባረኸ ይኹን። ካብዚ ሕጂ እንሕጎሶ ዘለና ሓጎስ፣ ካብዚ ብብዙሕ ምኽንያት እንሕጎሶ ሓጎስ፣ ነገራት ተሳኺዕልና፣ ገንዘብ ረኺብና፣ ተማሂርና፣ ተመሪቕና፣ ተመሪዕና፣ ወሊድና እንሕጎሶ ንላዕሊ ሓጎስ፣ ዘይጠፍእ ሓጎስ ክንሕጎስ ንጅምር። ኣምላኽ ዝተባረኸ ይኹን። ኢየሱስ ጎይታ እዩ። ስለዚ ንምንባር ዕላማ ወይ ሽቶ ብጣዕሚ ወሳኒ እዩ ማለት እዩ። ስለዚ ኣብ ልቢ ሰብ ዘሎ ሽቶታት ኩሉ ወይ ከዓ ሃቐናታት ኩሉ ኮንቱ እዩ። እታ ናይ እግዚኣብሔር ዕላማ ግን ብጣዕሚ እንታይ እያ? ወሳኒት እያ ማለት እዩ። ኣምላኽ ዝተባረኸ ይኹን። ስለዚ ንኣምላኽ እንታይ የገድሶ ማለት እዩ? መደቡ የገድሶ እዩ። ሓደ ናይ ኣምላኽ ቅድሚ ገለ ዓመታት እንታይ ኢሉ ክዛረብ ሰሚዐዮ ሲ፣ ብዛዕባ፣ ኣይ ቲንክ ብዛዕባ ሕማም እዩ ዝዛረብ ነይሩ መስለኒ። ግን እንታይ ኢሉ፣ ንኣብነት ኢሉ ዝቆሰለ ፈረስካስ ኢሉ፣ ዝቆሰለ ፈረስካ ትሕውዮ ሲ ነቲ ፈረስ ክጥዕሞ ኢልካ ዲኻስ ንዓኻ ክጥዕመካ ኢሉ እዩ። ፈረስ እንተሊካ ሲ እሞ እቲ ፈረስ እንተ ደኣ ቆሲሉስ ነቲ ፈረስ ቁስሉ ተሕውዮ ሲ ነቲ ፈረስ ክጥዕሞ ኢልካ ዲኻ ንዓኻ ክጥዕመካ ኢልካ ኢኻ? ንዓኻ ክጥዕመካ ኢልካ ኢኻ። ምኽንያቱ እንተ ደኣ እሱ ቆሲሉ ንስኻ ብእግርኻ ክትከይድ ክትጅምር ኢኻ ማለት እዩ። ኣይኮነን ድዩ? እቲ ሓቂ ንዓኻ ክጥዕመካ ኢልካ ኢኻ። ስለዚ ኣምላኽ ድማ ዝገርመኩም ኣብ ህዝቡ ብዙሕ በረኸታት ዝለቅቕ ኣምላኽ ንገዛእ ርእሱ ንመንግስቱ ክጥዕሞ ኢሉ እዩ። ግን ህዝቡ እንተ ደኣ ኣብቲ ናቱ ፕላን ኣትዩ፣ ኣብቲ ናቱ መደብ እንተ ደኣ ኣትዩ፣ ኣምላኽ ነገራት ክገብር ኣይኸብዶን እዩ። ኣሜን። የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ ኣብዚኣ ነጥቢ እዚኣ እንተ ደኣ እንዳተረዳዳእና ከድና፣ እግዚኣብሔር ድማኒ ብድሕሪኡ ኣብ ህይወትኩም በቃ ኢንድለስ ዝኾነ በረኸት ክለቅቕ እዩ። ኣምላኽ ዝተባረኸ ይኹን። የሱስ ጎይታ እዩ። ምኽንያቱ እንታይ ኢልና ኣለና? ኣምላኽ ብምንታይ እዩ ዝሰርሕ? ብዕላማ እዩ ዝሰርሕ። እግዚኣብሔር ስምዒታዊ ኣይኮነን ኢልና ኢና። እግዚኣብሔር ክእለት ኣለዎ ዶ ድኻታት ክምግብ? ዓሳታት፣ እንጌራ፣ ሸውዓተ እንጌራ ኣባዚሑ 12,000 ሰብ ክምግብ? እንታይ ደኣ ኮይኑ እዩ ድሞ ነታ እምኒ ደኣ ባኒ ክትከውን ዘይኣዘዘ? ሪኢኹም፣ እግዚኣብሔር ተደፊኡ ይሰርሕን እዩ። እግዚኣብሔር ፑሽ ጌርካዮ ዝንቀሳቐስ ኣምላኽ ኣይኮነን። ሪኢኹም፣ እግዚኣብሔር ዝንቀሳቐስ መዓስ መስለኩም? ሰብ እቲ ናቱ ህዝቢ ብትኽክል ኣብቲ ናቱ ፕላን ምስ ኣተወ፣ ሽዑ ነገራት ኩሉ ስቕ ኢሉ ክውሕዝ ዝጅምር። ኣምላኽ ዝተባረኸ ይኹን። የሱስ ጎይታ እዩ። ስለዚ ናብታ ናይ ማቴዎስ መጺና ክነንብብ ኢና እሞ፣ ማቴዎስ ምዕራፍ 16 ፓስተር ከንብበልና ካብ 13 ክሳብ 25። የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቂ መዛሙርቱ፣ "ሰባት ንወዲ ሰብ መን እዩ ይብልዎ?" ኢሉ ሓተቶም። ንሳቶም ከኣ፣ "ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ" ኢሎም መለሱሉ። ንሱ ኸኣ፣ "ንስኻትኩም ከ መን እዩ ትብሉኒ ኣለኹም?" በሎም። ስምዖን ጴጥሮስ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢሉ መለሰሉ። የሱስ ከኣ መሊሱ በሎ፣ "ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዛ ኸውሒ እዚኣ ክሃንጻ እየ፣ ደጌታት ሲኦል ድማ ኣይሕይልዋን። መርሖታት መንግስተ ሰማያት ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ።" ድሕርዚ ንደቂ መዛሙርቱ ንሱ ክርስቶስ ምዃኑ ንሓደ እኳ ኸይነግሩ ኣዘዞም። ካብ ሽዑ የሱስ ንደቂ መዛሙርቱ ናብ የሩሳሌም ክድይቡ ብዓበይትን ብሊቃውንቲ ካህናትን ብጸሓፍትን ብዙሕ መከራ፣ ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ። ጴጥሮስ ከኣ ንበይኑ ገይሩ፣ "ይባልህካ እባ ደኣ ጐይታይ፣ እዝስ ኣይብጻሕካ" ኢሉ ክገንሖ ጀመረ። የሱስ ግልጽ ኢሉ ንጴጥሮስ፣ "ካባይ ርሓቕ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ንኣይ መዐንቀፊ ኢኻ" በሎ። ሽዑ የሱስ ንደቂ መዛሙርቱ በሎም፣ "ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ እሞ፣ ክስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ ኣልዒሉ ይስዓበኒ።" ኣሜን። እዚ ቃል ኣብ በረኻ ክሰምዖሲ ከምዚ የሱስ ባዕሉ ዘምህር ዘሎ ኣይመስልን? I feel that። ጎይታ ከምኡ ኣይመስለኩምን? ንህይወቱ ዝቐብጻ ንሱ ክረኽባ እዩ እንዳበለ እዩ ዘምህሮም ነይሩ ጎይታ። ኣምላኽ ዝተባረኸ ይኹን። ስለዚ ኣብዚ ሓሳብ መጺና ክንዛረብ ከለና ጎይታ የሱስ ክርስቶስ ሓደ ዕላማ ነይርዎ፣ ሓደ ነገር ክነግሮም ደልዩ፣ ክሳብ ሕጂ ዘይነገሮም። ጎይታ የሱስ ክርስቶስ እዚ ነገር እዚ ክነግሮም እንተኾይኑ መጀመርያ ኣይደንቲቲ ናይ የሱስ ክርስቶስ ክፈልጡ ኣለዎም። ስለዚ ኣገዲስዎ ክዛረቦ ደልዩ ዘሎ ብዛዕባ እቲ ኣብ ህይወቱ ክኸውን ዝግብኦ ነገር እዩ። ግን ነዚ ፍልጠት እዚ ክቕበልዎ ወይ ክሰምዕዎ ክእለት ወይ ከዓ ዓቕሚ ኣለዎም ዶ ኢሉ ክሓስብ ከሎ ሓንቲ ሕቶ ኣልዒሉ። መቸም ጥበበኛ እዩ ነይሩ። ጎይታ ጥበብ ብጣዕሚ ጥበበኛ እዩ ነይሩ። እስኻትኩም መን ትብሉኒ ኢሉስ ሓንቲ ሓፃር ሕቶ ምሓተቶም። ግን ቀስ ገይሩ፣ ምኽንያቱ እንታይ መስለኩም? እዚ ሕጂ ሪኢኹም ኣለኹም፣ ንሕና ኣብዚ ኮፍ ኢልና ዘለና ብሌጎስ ብዘይተገልፀ መገዲ ወይ ብብዙሕ መገዲ ነዚ ቃል ስለ ዘንበብናዮ ወይ ብዙሕ እዋን ክመሃር ክስበኽ ስለ ዝሰማዕናዮ ሕጂ ከምዚ ከም ኖርማል ክመስለና ይኽእል እዩ። ጎይታ ክዛረቦም ከሎ ግን ብጣዕሚ ኣገዳሲ ዝኾነ ነገር እዩ ነይሩ። ኣምላኽ ዝተባረኸ ይኹን። ስለዚ ሕጂ ነዚ ቃል እዚ መንፈስ ቅዱስ እንተ ደኣ ገሊጹልና ጥራይ እዩ ከምቲ ንሳቶም ዝተሓተትዎ ዓይነት ምሕታት ንህይወትና ንሓታን ንህይወትና ኸዓ መልሲ ክትቅርብ ንገብራን። እና ጎይታ እንታይ ኢልዎም? ሰባት ብዛዕባይሲ መን ይብሉ ኢልዎ ሓቲትዎም። ሕጂ ቀላል እያ ትመስል እታ ሕቶ። ከምዚ ጥበበኛ መምንሽ ኣሎ፣ ቁፅሪ 1ን ቁፅሪ 2ን ቀላል ሕቶ የቐምጥ እሞ ድሓር ኣብቲ ኣርባዕተ ሓሙሽተ ገለ ምስከትካ ክትምልሶ ዘይትኽእል ሕቶታት ኮፍ ዘብል። ስለዚ ቅልጥዋ ገሊኣቶም ኖርማል ሰሚዖም እዮም። እዚ ገሊኣቶም ዳ ኤልያስ ይብሉኻ፣ ገሊኣቶም ከዓ ዮሃንስ መጥምቕ ይብሉኻ፣ ገሊኣቶም ከዓ ኤርምያስ ይብሉኻ፣ ገሊኣቶም ከዓ ሓደ ካብ ነቢያት ይብሉኻ ኢሎም። ወዲኡ። እታ ቀላል ሕቶ ተወዲኣ። እስኻትኩም ከ ኢልዎም፣ መን ትብሉኒ ኢልዎም ሽዑ። ኩሎም ኣስቅጥ። መን ይብልዎ? እታ ከባድ፣ እታ ቁፅሪ 2 ሕቶ ስቕ ኢልካ ትምለስ ሕቶ ኣይኮነትን። ምግላፅ ዘድልያ ሕቶ እያ። ሬማ የድሊ፣ ምግላፅ የድሊ። ንጎይታ ክትስዕብ ምግላፅ የድሊ እዩ። ንጎይታ ክተገልግል ምግላፅ የድሊ እዩ። ድሓር ምግላፅ መፅዩ። ናብ ጴጥሮስ እቲ ምግላፅ መፅዩ። ንስኻ ኢሉ ክርስቶስ ወዲ እቲ ህያው ኣምላኽ ኢኻ ኢልዎ። ጎይታ ኸዓ ንጴጥሮስ እዚ ናይ ኣቦይ መንፈስ እምበር ስጋን ደምን ኣይገለጸልካን ኢልዎ። ድሓር ቀጺሉ ገና ኣይተወደአትን እታ ከይስ ክትቅጽል ኣለዋ። ድሓር ይብለና እንታይ ክብል ጀሚሩ ጎይታ? ብዛዕባ ገዛእ ርእሱ ክዛረብ ጀሚሩ። ኣምላኽ ዝተባረኸ ይኹን። ናብቲ ዘገደሶ፣ ነታ ሕቶ ናብቲ ዘገደሶ ሓሳብ ናብኡ ኣምጺዋ። እንታይ ኢሉ? ካብ ሽዑ ንደቀ መዛሙርቱ ናብ ኢየሩሳሌም ክድይብ፣ ብዓበይትን ብሊቃውንቲ ካህናትን ብጸሓፍትን ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ ኢሉ። ስለዚ ናይታ ሕቶ ኣገዳስነት እንታይ እዩ ነይሩ ተልና፣ የሱስ ክርስቶስ ክመውት ከም ዝመጸ፣ የሱስ ክርስቶስ ክስቀል ከም ዝኾነ፣ የሱስ ክርስቶስ ክሰዓር ከም ዝኾነ ክዛረቦም ደልዩ። ንሳቶም ዝፈልጥዎ ኣጋንንቲ ካብ ቆልዑቶም ዘንፈርፈርዎ ምውፃእ፣ ን12,000 ምምጋብ፣ ሕሙማት ምሕዋይ፣ ራህ እዩ። ስለዚ ንሳቶም ዝፈልጥዎ መን ከም የሱስ እዩ። ስጋ ሕጂ ዝፈልጥዎ የሱስ ጥዑም፣ ስጋ ሕጂ ዝፈልጥዎ የሱስ እንታይ ዓይነት የሱስ እዩ? ኩሉ ዝኽእል የሱስ እዩ። ጅግና፣ ሓደ እኳ ደፊሩ ክዛረቦ ዘይኽእል ብርቱዕ የሱስ፣ ሓደ እኳ ቁሊሕ ኢሉ ክጥምቶ ዘይክእል፣ ፈሪሳውያን ኣይሁዳውያን እኳ ፈጥፈጥ ዘብል፣ መንግስቲ ሮም እኳ ክትንክቦ ዘይከኣለ የሱስ፣ ን3 ዓመት ብዘይ ምኽልካል ዝሰበኸ ዝመሃረ ኩሉ ክእለት ዘለዎ የሱስ እዩ። ሕጂ ግን ካልእ ሓሳብ መጺኡ፣ ነቲ ቀንዲ ዝመጻሉ ሓሳብ ክዛረቦም ደልዩ፣ ክመውት እየ ክብሎም ደልዩ፣ ክግረፍ እየ ክብሎም ደልዩ። ስለዚ ነዚ ሕቶ እዚ ንኽቕበልዎ መጀመርያ ክቕርቦም ነይርዎ። ነዚ እዩ ጎይታ ሓቲትዎም። ናይ ኣምላኽ ሓሳብ ምስ መጸ ብዙሕ ነገር እዩ ፍርክሽክሽ ክብል ዝጅምር። ሃይማኖት ብዙሕ ጽቡቕ ነገር ኣለዎ፣ ናይ ኣምላኽ ሓሳብ ግን የብሉን። ኣብ ሃይማኖት ብዙሕ ጽቡቕ ነገር ኣሎ፣ ናይ ኣምላኽ ሓሳብ ግን የብሉን። ስለዚ እዚኣቶም ጽቡቕ ነገር ለሚዶም እዮም፣ ተሰማሚዕዎም እዩ። ዓሳ ምግፋፍ ምሕዳጎም፣ ስርሖም ምግዳፎም፣ ኩሉ ምንም ክሳብ ሕጂ ረኺቦሞ ዘለዉ ዘዋጾም እዩ። ምኽንያቱ ከይሰርሑ በልዑ፣ ቢል ዝበሃል የብሎምን፣ ንጽባሕ ኣይሓስቡን እዮም። ተኣምራት ይርእዩ ኣለዉ። ናብ ዶክተር ምኻድ ኣየድልዮምን እዩ። ኢንሹራንስ ኣይከፍሉን እዮም። ምኽንያቱ እንኳን ናቶም ሕማም ናይ ካልእ ሕማም ክፍወስ ይርእዩ ኣለዉ። ስለዚ ተሰማሚዕዎም እዮም። ስጋዕ ሕጂ ናይ መንግስቲ ኣምላኽ ሕቶ ኣይተሓተቱን። ስለዚ የዋጾም እዩ ንየሱስ ምስዓብ። ዝፍውስ የሱስ፣ ዝምግብ የሱስ። ሰሪሕና ንቢል ጥራይ እንዲና ንኸፍል ዘለና። ሳምታይምስ ክሓስብ ከለኹ ቢል ክኸፍል ድዮም ኣምፂኦም ንብዚ ዓዲ? ኣይ ጎይታ የምፅእኒ። እወ ብቐዳይ ጌሽና ከለና ሲ ምግላፅ ረኺበ ነው። ምኽንያቱ ብዙሕ እዋን ስለ ዓድና ኢና ንፅሊ። እግዚኣብሔር ግን ድልዱላት ወታደራት መሪፁ ካብ ኤርትራ ኣምፂኡ ዘሎ ምስ ገይ ዝገጥሙ። ኣታ ሓዊ፣ መሬት ሓዊ እያ ኮይና ዘላ። ተባሪዑ እዩ ዘሎ መሬት። እዋይ ክነግረኩም፣ ኣብዚ ክልተ ሰለስተ ጽዋዕ ዘለዎም ሰብ ኩልኹም ተጸዊዕኩም ኢኹም። ኣምላኽ ጥራይ የዒንቲ ልቦናና ይኽፈተና። ኣታ ጎይታ ይኽእል እዩ። ጎይታ ይኽእል እዩ፣ ንኹላህና ክኸፍለና ይኽእል እዩ። እንታይ ኣምላኽ ባርክ። ንሓደ ሚልዮነር ምስ ገበሮ ካብ ጅቡኡ ጥራይ ንኽፈል። ኣምላኽ ዝተባረኸ ይኹን። ኣሜን። ተዘይኮነ ኸዓ ሽግር የለን። እንታይ ጸገም ኣሎ? እዛ ካልኣይቲ ተበጺሕና ማርሻ ቤት ንድቅስ። እንታይ ንኸውን? ደሓን መዓት ኮቦርታ ኣሎ፣ እዚ እንታይ ጸገም ኣሎ? ካብ ጉድዊል ኬድካ ኹን ትገዝእ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ እዞም ሰባት እዚኣቶም ቁጽሪ 2 ኣብዚ ካልኣይ ፌርማታ፣ ኣብዚ ካልኣይ ምዕራፍ፣ ኣብቲ ሰከንድ ማይል ኣይደየቡን ነይሮም። ስለዚ ተሰማሚዕዎም ነይሩ። ስጋዕ ሕጂ ዝግበር ዘሎ ኩሉ ንሰብ ዘሐጉስ እዩ። ተኣምራት እዩ፣ ፈውሲ እዩ፣ በረኸት እዩ፣ ኩሉ ጽቡቕ እዩ። ሕጂ ከቢድ ሕቶ መጺኣቦም። ደሓር ጴጥሮስ ቅርብ ኢሉ፣ "ዋ፣ እዝስ ኣይብጻሕካ" ኢልዎ። "እዚ ኣይባለካ። እዝሲ" ኢልዎ። ኣብ ገሊኡ እቲ ዘንበብኮ መጽሓፍ ቅዱስ፣ ኣብዚ ናይ ትግርኛ እንታይ እዩ ዝብል? ንጴጥሮስ ጎይታ ክዛረቦ ከሎ፣ "ኣይ ጴጥሮስ፣ ደሓን ክኸውን እዩ" ኣይበሎን። ጎይታ እኮ ኣነስ ግርም እዩ ዝብለኒ ሓንሳ ሓንሳ። ዝገርም እኮ እዩ በቃ። ኣቐዲሙ እኮ እዚ ናይ ሰማይ ኣቦ እዩ ገሊጽልካ። ደምን ስጋን ኣይኮነን። ንስኻ ምግላጽ ዝረኸብካ ሰብ ኢኻ። ድሕሪ ሕጂ ስምዖን ኣይኮንካን ጴጥሮስ ክትበሃል ኢኻ። ድሕሪ ሕጂ ስምካ ከውሒ ማለት እዩ። ንቤተይ ከኣ ኢሉ፣ ንማሕበረይ ከኣ ኢሉ፣ ኣብዚ ክስርታ እያ ኢሉ እኮ ክዛረበሉ ጸኒሑ ኣብ ቅድሚ ኩሎም። ሕጂ ኸኣ ሰይጣን ኢልዎ። ዝገርም እዩ። ሪኦም የሱስ ከም ሰብ ነይሩ ተዝኸውን ኣቐዲምካ ክትውድሶ ዝጸናሕካስ ደሓር ተመሊስካ ሰይጣን ክትብሎሲ ከቢድ እዩ። ቧዕ! ኣንታ ኣቐዲምና ስሊኡ ከም ዝተዛሪብናሲ ገለመለ። ደሓን ዋ፣ ደሓን፣ ደሓን ጴጥሮስ ንዓሞ ንኽንረዳዳእ ኢና ገለመለ ይቦ። ሰይጣን ኢልዎ፣ ጽሪቲ። ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ኢልዎ። ስለዚ ኣብ ገሊኡ እንታይ ይብሎ መስለኩም? ሰይጣን ምስ ናይ ሰብ ሓሳብ ኢኻ ትሰማማዕ እምበር ምስ ናይ ኣምላኽ ሓሳብ ኣይትሰማማዕን ኢኻ ዝብል ትርጉም ኣለዎ። ኣብ ገሊኡ ኸኣ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ኢሉ። ስለዚ ናብታ ናይ ምሳሌ ምዕራፍ 19 ተመሊስና እንተ ደኣ ርኢና፣ ኣብ ልቢ ሰብ ብዙሕ ሓሳብ ኣሎ፣ ናይ እግዚኣብሔር ሓሳብ ግን እንታይ ክትከውን እያ? ስለዚ ቅዱሳን ኣሕዋተይ፣ እቲ ኣብ ልቢ ሰብ ዘሎ ሓሳብ ኩሉ ወይ ናይ ሰይጣን ሓሳብ እዩ፣ ወይ ከዓ ሰይጣን ስቕ ኢሉ ራይት እንዳሃቦ ዝኸይድ ዘይቃወሞ ሓሳብ እዩ። መዓስ እዩ ሰይጣን ዝጅምር? ሓንቲ ሓሳብ ክትገብር ምስ ጀመርካ። ክልተ ነገር፣ ወይ እቲ ሓሳብ ሰብ ዝሓስቦ ኩሉ ሰይጣን ዝሰማማዓሉ ሓሳብ እዩ። ስለዚ ምንም ሽግር የለን፣ ክትገብሮ ክትውጥን ትኽእል ኢኻ፣ ክትከይድ ትኽእል ኢኻ፣ ምንም ኣይብለካን እዩ ሰይጣን። ወይ ድማኒ እቲ ሓሳብ ናይ ሰይጣን ሓሳብ እዩ። ስለዚ ብዓብዩ ናቱ ሓሳብ እዩ፣ ክትገብሮ ምንም ኣይሽገርን እዩ። ሓንቲ ሓሳብ ክትገብር ምስ ጀመርካ ግን እንታይ ይገብር ሽዑ ሰይጣን? ቃወመካ ይጅምር። ናይ መን ሓሳብ እያ እዚኣ? ናይ ኣምላኽ ሓሳብ እያ። ሓንቲ ሓሳብ ክትገብር ምስ ጀመርካ ሰይጣን ክቃወመካ ይጅምር። ሪኦም ጎይታ ንጴጥሮስ ክዛረብ ከሎ ሰይጣን ኢሉ፣ ናይ ሰብ ሓሳብ እምበር ናይ ኣምላኽ ሓሳብ የብልካን ኢሉ። ንስኻ ንኣይ ኩሉ ግዜ ኢልዎ። እንታይ ኢኻ ኢሉ? መዐንቀፊ ኢኻ ኢሉ። ጎይታሲ ተቐቢልዎ እዩ በቃ። ሪኢኹም ናይ ኣምላኽ ሰብ ነታ ኣምላኽ ዝመደቦ ወይ ከዓ ነታ ኣምላኽ ኣብ ውሽጡ ዘቐመጣ ሓሳብ ንዓኣ ዝተወልደ ምዃኑ ይቕበሎ እዩ። ይቕበሎ እዩ። ስለዚ ክርስትያናት ኣሕዋተይ ብዙሕ እዋን ሪኢኹም ንደናገር፣ ወይ እዛ ሓሳብ ኣይረኸብናያን፣ ወይ ነዛ ሓሳብ ምስ ረኸብናያ ድማኒ ብድሕሪኡ ሓደ ሓደ መንፈሳዊ ውግእ ተኸፊቱልና ኣሎ። ንዕኡ ፍልጠት የድልየና፣ ንዕኡ ጸሎት የድልየና፣ ንዕኡ ምብርታዕ የድልየና። ግን ብዙሕ እዋን ነዛ ሓሳብ እዚኣ ኣይንረኽባን ኢና፣ ወይ ድማ ብዙሕ እዋን ካብዛ ሓሳብ እዚኣ እንታይ ክንገብር ኢና ንደሊ መስለኩም? ክንእለ ኢና ንደሊ። ኣምላኽ ዝተባረኸ ይኹን። ስለዚ እግዚኣብሔር ኣምላኽ ንሓደ ሓሳብ እዩ ናብዚ ምድሪ ኣምፂእና። ኣምላኽ ዝተባረኸ ይኹን። ነታ ሓሳብ ድማ ክንገብራ እግዚኣብሔር ይደሊ። ኣምላኽ ዝተባረኸ ይኹን። እስኪ ኣብ መዝሙር ምዕራፍ 17 ቁፅሪ 3 ሓደ ጥቕሲ ክነንብብ ኢና። ኣብ ዕብራውያን ምዕራፍ 11 ቁፅሪ 24 ክሳዕ 25 ዘሎ ጥቕሲ ክነንብብ ኢና። እታ ናይ መዝሙር ምዕራፍ 17 ቁፅሪ 3 ፓስተር ከንብበልና እዩ። እታ ናይ ዕብራውያን ምዕራፍ 11 ካብ ቁፅሪ 24 ክሳዕ 25 ድማኒ ሓውና ቶማስ ከንብበልና እዩ። ጎይታ ባረኽኩም። ቁፅሪ 3። መዝሙር ዳዊት ምዕራፍ 17፣ ጸሎት ዳዊት፣ ጥቕሲ 3። ንልበይ ተዓዚብካዮ፣ ብለይቲ በጺሕካዮ፣ መርሚርካንስ ገለ እኳ ኣይረኸብካን። ካብ ኣፈይ ክፍኣት ከይወፅእ ምኽረይ ቆሪጸ እየ። ፓስተር ደጊሙ ከንብበልና እሞ ጽቡቅ ጌርና ንስማዕ። ንልበይ ተዓዚብካዮ፣ ብለይቲ በጺሕካዮ፣ መርሚርካንስ ገለ እኳ ኣይረኸብካን። ካብ ኣፈይ ክፍኣት ከይወፅእ ምኽረይ ቆሪጸ እየ። ኣምላኽ ዝተባረኸ ይኹን። ስለዚ እዚኦም ክርስትያናት ኣሕዋተይ ብዛዕባ ዳዊት ክሓስብ ከለኹስ ዳዊት ካብቲ ሓደ ኣምላኽ ዝኸም ልበይ ዝበሎ ነጥቢ ሓንቲ እዛ ጥቕሲ ኮይና ስምዓኒ። ዳዊት ኢሉ ተዓዚብካኒ ኢሉ ንልበይሲ ብለይቲ በጺሕካ መርሚርካዮሲ ገለ ነገር እኳ ኣይረኸብካለይን እዩ። ስለዚ ኣብዚ ጥቕሲ ከም ሰማዕናዮ እንታይ እዩ ዘረዳኣና? ዳዊት ካብ ናይ ኣምላኽ ወፃኢ ዝኾነ ሓሳብ ኣብ ልቡ ይነበረን። ስለዚ እዩ ተቢዑ ንኣምላኽ መርሚርካኒ ኢኻ ስኻ ኢሉ። ተዓዚብካንስ ኣብ ልበይ ገለ ነገር እኳ ኣይረኸብካን ኢሉ። ስለዚ ዳዊት ዝገብሮ ዝነበረ ኩሉ ምስ ምንታይ ዘተተሓሓዘ እዩ ማለት እዩ? ምስቲ መንግስቲ ኣምላኽ ዘተተሓሓዘ ሓሳብ እዩ ዝገብሮ። ዝኾነ ነገር ክገብር ከሎ ንመንግስቲ ኣምላኽ ዝቐንዐ ነገር ይገብር ስለ ዝነበረ ብዛዕባ ገዛእ ርእሱ ኣብ ቅድሚ እግዚኣብሔር ክዛረብ ከሎ ንልበይ መርሚርካንስ ገለ ነገር እኳ እንታይ ኣይገበርካን ኢሉ? ኣይረኸብካን ኢሉ። እስከ ብዛዕባ ሙሴ ኸ ክንርኢ ኢና ኣብዚ ጥቕሲ። መልእኽቲ ናብ ዕብራውያን ምዕራፍ 11 ቁፅሪ 24። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዜኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ኣምላኽ ዝተባረኸ ይኹን። ምስ መን መከራ ክጸግብ ሓርዩ? ካብ ንግዜኡ ብምንታይ? እንታይ እያ ሓጢኣት? እንታይ እያ ሓጢኣት? ኣብቲ ዕብራውያን ምዕራፍ 11 ሲ ንሙሴስ እንታይ ሓጢኣት ረኺብኩምሉ? ንየን እዩ ሙሴ ሓጢኣት ዝብሎ ዘሎ? እንታይ ገይሩ? ሙሴ እኮ ዝፈልጦ ነገር ዋላ ሓንቲ የብሉን እኮ። ብቆልዑ እንዳ ፈርዖን እዩ ዓብዩ። ብርግጽ ፈርዖን ሲ ከም ኣቦኡ እዩ ዝስምዖ፣ ይዕብይዎ እዩ። ተጠንቂቖሞም ይዕብዮሞ፣ ኣምሂሮሞ እዮም። እ? ካብ ገና ገና ንእሽተይ ማማይ ህፃን ከሎ እዮም ይዕብዮሞ። ስለዚ ኣብ ቤት ፈርዖን ምዕባዩ ወይ ንፈርዖን ከም ኣቦኡ ምቕባሉ ምንም ሓጢኣት ኣይኮነን። ስለዚ ሙሴ ንየን እዩ ሓጢኣት ዝብሎ ዘሎ? ካብቲ ናይ ኣምላኽ ሓሳብ ኣብ ውሽጡ ዝኣቱ ጀሚሩ ኣብ ቤት ግብፂ ምንባር ንዕኡ እንታይ ኮይንዎ? ሓጢኣት። ሓጢኣት እዩ ኢሉ በቃ። ሓጢኣት እዩ። መጽሓፍ ቅዱስ ክዛረብ ከሎ እቲ ሰናይ ነገር ምግባር ዝፈልጥ እሞ ዘይገብሮ ንዑ እንታይ ይኾኖ ኢሉ? ሓጢኣት ኢሉ። ስለዚ ሓደ ናይ ኣምላኽ ሰብ ክዛረብ ከሎ ብዛዕባ ቅድስና፣ ቅድስና ማለት ኢሉ ካብቲ ኣሉታዊ ነገር ምውፃእ እሞ ኣብቲ ኒውትራል ዓለም ምቕማጥ ዘይኮነስ ኢሉ ናብቲ ኣዎንታዊ ዓለም ምስጋር ኢሉ። ተረዲኣትኩም ዶ? ሪኢኹም እንታይ ማለት ይመስለኩም? ካብ ኣይትተንክፍ፣ ኣይትስረቕ፣ ኣይትሓሱ፣ ኣይትሕመ ወፂኻ ኒውትራል ምዃን ኣሎ። እዛ ቦታ እዚኣ ጥዕምቲ ይኮነትን። እዛ ቦታ እዚኣ ሪኢኹም ኣለኹም ኩሉ ግዜ ከምዚ ናይ ኣንበሳ መንፈስ እያ ትፅዋዓልካ። ኣብዚኣ እንተ ደኣ ኾንካ ሽዑ እንታይ ኢኻ ትገብረትካ? ጥዒሙ፣ ኣይትስረቕ፣ ኣይትሓሱ፣ ገልመለ ኢኻ ክትጅምር። ምኽንያቱ ንስኻ ካብዚ ወፂኻ ኢኻ ኒውትራል ኢኻ። እ? ኣነ ገርመኩም በዚ መንፈስ ነዊሕ እዋን ከይደ ነይረ። ኣዎ ፅቡቕ ከለኻ ገለመለ በቃ ኣይተሓዙኒ ኣሸፈረኝ ኢኻ ትብል። ህዝቢ ኣምላኽ ብሩኽ እዩ። ኣምላኽ ዝተባረኸ ይኹን። ኢየሱስ ጎይታ እዩ። ናብቲ ኣዎንታዊ ዓለም ምስጋር የድሊ፣ ናብቲ ምግባር ሰናይ ነገር ክትገብር ትጅምር። ሪኢኹም ብዙሕ እዋን ኢሉ እቲ ናይ ኣምላኽ ሰብ ሰይጣን ኢሉ ነየኖት ሰባት ይኸጥቅዖም ዝጅምር ኢሉ ነቶም ኣብታ ኒውትራል ዓለም ዝቕመጡ ካብታ ኣይትጥዓም ኣይትተንክፍ ገለመለ ወፂኦም ኣብኣ ዝቕመጡ ብቐሊሉ ኣታክ ክገብሮም ይኽእል ኢሉ። ናብቶም ናብቲ ኣዎንታዊ ዓለም ዝኣተዉ ናብ ሰናይ ነገር ምግባር ዝተለማመዱ ግን ብፍጹም ንዕኦም ኣይረኽቦምን ኢሉ። ኢየሱስ ጎይታ እዩ። ኣሜን። ስለዚ ሪኢኹም ክርስትያናት ኣሕዋተይ፣ ሙሴ ሓጢኣት ገይሩ ዝቆፅሮ ዘሎ ሰናይ ነገር ምዃኑ ምስ ተረድኦ፣ ንህዝቢ ኣምላኽ፣ ምስ ህዝቢ ኣምላኽ መከራ ክፀግብ፣ ምስ ህዝቢ ኣምላኽ ክስደድ፣ እዚኣ ነገር እዚኣ ምስ ተረዳእቶ ብድሕሪያ መዓልቲ ኣብ ቤት ፈርዖን ምቕማጥ ንዕኡ ሓጢኣት። ክርስትያናት ኣሕዋተይ ሪኢኹም ኣለኹም፣ ናይ እግዚኣብሔር ሓሳብ ዘይምትግባር ሓጢኣት እዩ። I know ከምዚ ሓንቲ ቆፎ ንእሽተይ ንትንክፍ ከም ዘለና ርዳእኒ ኣሎ፣ ግን ጸገም የለን። ከምዚኣ እንዳግበርና ንእቶ። ኣነ እዚ ንባዕለይ ክነግረኩም፣ ሆነስትሊ ክነግረኩም፣ ኣብዛ ሓሳብ እዚ ልዕሊ 7 ዓመት ወሲደ ኣለኹ። ስቲል ፋይት እንዳገበርኩ እየ ዘለኹ። ኣምላኽ ዝተባረኸ ይኹን። ግን ሱቕ ምባል ድማ ኣየዋፃናን እዩ። ብድፍረት ክንኣትዎ ዝግባኣና መድረኻት ኣሎ። ኣምላኽ ዝተባረኸ ይኹን። ክንትንክፎ ዝግባኣና ዓለም ኣሎ። ኣምላኽ ዝተባረኸ ይኹን። ስለዚ ክርስትያናት ኣሕዋተይ ሪኢኹም ንሓንቲ ሓሳብ ኢና ናብዚ ምድሪ መፂና። ኢየሱስ ጎይታ እዩ። ሃሌሉያ ኣሜን። ሓደ ኣብነት ክበኩም እሞ ተወሳኺ፣ ግዜ መታን ከይወስድ ኣይነንብቦን ኢና እቲ ጥቕሲ። እቲ ጥቕስታት ግን ክበኩም እየ፣ ተንብቦ ትደልዩ። እቲ ሓሳብ ግን ክነግረኩም እየ። ካልኣይ ኣብነት ዝኾነና ከምዚ ብሰፊሑ ክንሪኦ ዝሓሰብኩ ናይ ነህምያ እዩ ነይሩ። ነህምያ፣ መጽሓፍ ነህምያ ምዕራፍ 1 ምዕራፍ 2 እንተ ደኣ ኣንቢብኩሞ፣ ነህምያ ናይ ንጉስ እንታይ ነይሩ? ኣሰላፊ እዩ ነይሩ። ስለዚ መቸም ጥቓ ንጉስ ምቕራብ ቀሊል ኣይኮነን። ሓቀይ? እ? ኣነ ኣብ ሞሎቨር ነይረ፣ ኣብ ሳዋ እውን ንቁሩብ እዋን ኣብቲ ቤት ጽሕፈታት ነይረ። ፕሬዚደንት ኢሳያስ ኣፈወርቂ ዝመጻሉ ሓንቲ መዓልቲ ርእየ ይፈልጥ እየ። ኣነ ብቑዕ ኣይኮንኩን ንኢሳያስ ክቕበል። ምሳይ ዝሰርሑ ሓደ ሓደ ሰባት፣ ሓደ ሓደ እምበር ካበይ ከም ዝመጹ ንፈልጥ ኢና። ንሳቶም እዮም ዝቕበልዎ። ክመጽእ እዩ ተባሂሉ መጺኡ ከይረኣና ይምለስ። ወይ ድማ ብማዕዶ መኪና ገለ በለ። ብፍላይ ኣብ ሞሎቨር ሲ፣ I was personal። ኣብ ሞሎቨር ኣነ ፐርሰናል ነይረ፣ ናይቲ ማን ፓወር ኤንድ ናይቲ ፐርሰናል ኬዝ። ግን ሓደ መዓልቲ፣ ለሚን ክቆርጸሉስ ብቑዕ ኣይነበርኩ። እ? ነህምያ ግን ናይቲ ሽዑ እዋን ንጉስ ከዓ ብዙሕ ሃገራት ዘመሓድር ዝነበረ ሲ ቀዳማይ ኣሰላፊ እዩ ነይሩ። ሪኢኹም፣ ሰብ ክምካሕ እንተ ደኣ ደልዩ ብብዙሕ ምኽንያት ክምካሕ ይኽእል እዩ። ኣብዚ ብምንታይ ምኽንያት ከም ትምክሑ ይፈልጥ እየ። ገሊኻትኩም ብትምህርትኹም ሓንሳ ሓንሳ ትምክሑ ትኾኑ፣ ገሊኻትኩም ብመልክዕኩም፣ ገሊኻትኩም ብቁመትኩም። ካብ ኣብ መልክዕ ምስ መጻና ከማን ገሊኡ ሰብ ብዓይኑ፣ ገሊኡ ሰብ ብጨጉሩ፣ ምሽ ኣሎ? ብገለ ምኽንያት እዩ ሰብ ዝምካሕ። እ? ሓደ ናይ ኣምላኽ ሰብ ክዛረብ ከሎ እንታይ ኢለ ሰሚዐ ኣለኹ እዩ። ቅድሚ ነዊሕ እዋን ቆልዓ ከለኹ ሓደ ሰብኣይ ሲ ዋርድያ ናይ ካምቦኒ ነይሮም ኢሉ። ካምቦኒ ቤት ትምህርቲ፣ ጥልያን እዩ ነይሩ ዋንኡ። ሕጂ እዞም ሰብኣይ ምስ ሰተዩ ኢሉ ሲ ክዛረቡ ክምክሑ ከለዉ፣ "ኣነ እኮ ናይ ካምቦኒ ዋርድያ እየ" ኢሎም እኮ። ዋርድያ ናይ ካምቦኒ ምዃኑ እውን ትምክሕቲ እዩ ማለት እዩ። ስለዚ ኢሉ፣ ንሱ ክዛረብ ከሎ ምስ ናይ ዳዊት ጥቕሲ ተሓሒዙ እዩ ተዛሪቡ። ዳዊት ሲ፣ 1000 ዓመት ኣብ ቤት ረሲኣን ካብ ምዃንሲ ሓደ መዓልቲ ኣብ ቤትካስ ሓላው ደገ ዋርድያ ምዃን ሕሸኒ እንዲ ኢሉ። ስለዚ ክርስትያናት ኣሕዋተይ፣ ነህምያ ሪኢኹም ኣለኹ፣ ኣጸቢቑ ሳብ ኮምፎርተብል ቦታ እዩ ነይሩ ማለት እዩ። ኣትሊስት ምሁር እዩ። ኣትሊስት ሓሊፉ ኣሎ። ብዙሕ ነገር ኢኻ ትሓልፍ። ናይ ንጉስ ኣቕራቢ ክትከውን ማለት እዩ። ግን ዝገርመኩም፣ ነህምያ ሓንቲ ሓሳብ ኣትያቶ። ንሱ ድማ ኢየሩሳሌም ፈሪሳ፣ እታ ቤት መቓብር ኣቦታት ድማ ከም ዝዓነወ ምስ ተረድኦ፣ ሓንቲ መዓልቲ ሕጉስ ምዃን ኣቋሪጹ። እቲ ንጉስ ክዛረብ ከሎ እንታይ ኢሉ? እዚ ኢሉ ናይ ልቢ ጓሂ ኢልዎ። ሎሚ መን ስለ ቤት ኣምላኽ ናይ ልቢ ጓሂ ይጉሂ? መን ይጉሂ? ኦነስትሊ ንዘራረብ። ንሕና 100 ዳላር ጠፊኣትና ብዘይ ልክዕ ካብ ቢልና ወሲዶምና ክንምንታይ ኢና ንጉሂ? ቤት እግዚኣብሔር ስለ ቤት ኣምላኽ ዝጉሂ ግን መን እዩ? እዚ ንጉስ ክዛረብ ከሎ ንነህምያ እንታይ ኢልዎ? እዚ ኢሉ ናይ ልቢ ጓሂ ኢልዎ። እዚስ ቀሊል ጓሂ ኣይኮነን ኢሉ። እንታይ ኾንካ ኣለኻ ኢልዎ። እዚ ናይ ልቢ ጓሂ ኢልዎ። ናይ ልቢ ጓሂ ኣለካ ኢልዎ። ነህምያ ክዛረብ ከሎ እንታይ ይመስለኩም? እወ፣ እታ ቤት መቓብር ኣቦታተይ ፈሪሳ ከላሲ ከመይ ገይረ እሞ ክሃንጽ? ከመይ ገይረ እሞ ክሕጎስ ኢሉ። ደሓር ዝገርመኩም ንጉስ ኮፍ ኢሉ ከሎ ሽዓ እታ ውሳኔ ወሲንዋ። ንግስቲ ምስኡ ከላ መጽሓፍ ቅዱስ ክዛረብ ከሎ እንተ ደኣ ኣንቢብኩሞም ነህምያ ምዕራፍ 2 ንግስቲ ምስኡ ኮፍ ኢላ ከላ ንጉስ እንታይ ክትገብር ትደሊ ኢሉ ሓቲትዎ። ስለዚ ከንብባ ከለኹስ ንዓይ እንታይ ተረዲኣትኒ ሲ ኣትሊስት ሲ ንግስትስ ከምዚ ትጽበ ነይራ እሞ እንታይ ንግበር ክኸይደ ይብል ኣሎ እሞ መዓስ ንስደዶ ከምዚ ኣይበለን። እገርመኩም ኣምላኽ ምስ ሓሰበስ፣ ናይ ኣምላኽ ሓሳብ ክትፍጽም እንተ ደኣ ተበጊስካ ማንም ዝኽልክለካ የለን። ብኣምላኽ ወገን ኩሉ ምቕናዕ እዩ፣ ብሰይጣን ወገን ውግእ ኣሎ። ቀሊል ኣይኮነን። ሽዑ በዓል ጦብያ ሳምባላጥ ተስዮሞ እዮም። መጀመርያ እዚ ሓሳብካ እንታይ ኢሎሞ? እንታይ ኢኻ ትገብር ዘለኻ ኢሎሞ። ደሓር ዋ ክሃንጽ ምስ ረኣይዎ፣ ክቐንዕ ምስ ረኣይዎ፣ ወይለ ኣታ እዚኣ ጽቡቕ ይኸዱ ኣለዉ ኢሎም ከዓ እንደገና ወታደራት ሰዲዶም። ነህምያ ከምኡ ቀሊል ዶ? ናይ መንግስቲ መንፈስ ዘለዎ ሰብ ቀሊል ኣይኮነን። ሃሌሉያ ኣሜን። ሪኢኹም ኣለኹም፣ ናይ መንግስቲ መንፈስ ዘለዎ ቀሺ ኸውን፣ ወታደር ከዓ ኸውን። ኣሜን። ኢየሱስ ጎይታ እዩ። ነህምያስ ዝገርመኩም ኣሰላፍ ሜሲ ነይሩ። ስለ ሊደርሺፕ ኣቐዲምና ስለ ነህምያ ዘንበብናዮ ምንም ነገር የለን። But he was very quality person። ወታደራት እገብሩ ከም ዘለዉ ምስ ሰምዐ በዓል ጦብያ እሱ ከዓሲ፣ ክሃንጽ እዩ መሰል ተዋሂብዎ እምበር፣ ራይት ተዋሂብዎ እምበር ወታደራት ክገብር ራይት ኣይተዋህቦን። ግን ሓንሳእ እታ ወረቐት ኣብ ኢዱ ምስ ሓዛ ብድሕሪኡ ነቲ ክሃንጽ ምስኡ ዝተሰለፈ ሰብ ከዓ እንደገና ከዓ ወታደር ገይርዎም። ገሊኣቶም ዋርድያ ገይርዎም፣ ንገሊኣቶም ከዓ ሃነጽቲ ገይርዎም። ደሓር ሰራዊት እውን ገይሩ ኣሎ ምስ ሰምዑ ሽዑ እንታይ ኢሎም መስለኩም? ንዓ ንዘራረብ ኢሎሞ። እዚኣ እያ እታ መንፈስ ኣብ ኣሜሪካ ዘላ ሕጂ። እዛ ናይ ፍሪደም መንፈስ፣ ናይ ነጻነት መንፈስ። ሪኢኹም ኣብ ዓድና ዘሎ ኩነታት ወንጌል ከይንሰብኽ ብምንታይ ይመስለኩም ከልኪሉና? ፊት ንፊት እዩ። መጽሓፍ ቅዱስ ካብ ብምቅጻል፣ ኩርማጅ ኣምጺኦም ብምቕጥቃጥ፣ ብምፍርራሕ፣ ብምእሳር፣ ብኸምዚ ኣብዚ ዓዲ ዘሎ ግን እንታይ ይመስለኩም? መሰል ናይ ሰብ ኣይትተንኪ። እዚኣ እታ ሳልሰይቲ ሪኢኹም ነህምያ ዝተፈተና ፈተና እያ። ምዕራፍ 6 ትረኽብዎ ኢኹም። ንዘራረብ ኢሎሞ። ኖ፣ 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 ግዜ የብለይን ምሳኹም ክዘራረብ ኢሎም። ነጻነት ናይ ሰብ መሰል ኣይትተንክፍ። ፍሪደም ናይ ሰብ ሓሉ። ንዘራረብ። ሬር ክርስትያናት ኣሕዋተይ፣ ናይ ኣምላኽ ሓሳብ ክትፍጽም ምስ ጀመርካ፣ ብብዙሕ ነገር ሰይጣን ክዋጋእ ይኽእል እዩ፣ ግን እቲ ናይ ዓወት መንፈስ፣ እቲ ዕዉት ዝኾነ ኣምላኽ ኣብ ሓሳቡ ስለ ዝግለጽ ኩሉ ግዜ ኢኻ ትስዕር። የሱስ ጎይታ እዩ። ስለዚ ክርስትያናት ዋተይ ሪኢኹም ሓደ ነገር ክዛረበኩም። ኣብ ልቢ ሰብ ብዙሕ ሓሳብ ኣሎ። ናይ መን ሓሳብ ጥራይ ትጸንዕ? ናይ እግዚኣብሔር። ስለዚ ሰብ ንኽንደይ ሓሳብ ተወሊዱ? ንሓደ ሓሳብ ተወሊዱ። ኣብ መዝሙር ምዕራፍ 33 ቁጽሪ 11 እንታይ ይብል መስለኩም? ምኽሪ እግዚኣብሔር ንዘለኣለም እዩ፣ ሓሳባት ልቡ እውን ካብ ወለዶ ንወለዶ ይቐውም ኢሉ። ስለዚ እግዚኣብሔር ኣምላኽ ሓሳባቱ ወይ ከዓ ፕላኑ ኩሉ ግዜ ንኹሉ ጀነሬሽን እዩ። ነዚ ናህና ጀነሬሽን እግዚኣብሔር ፕላን ኣለዎ፣ ሓሳብ ኣለዎ። ነዚ ትውልዲ እዚ እግዚኣብሔር መደብ ኣለዎ። ምኽንያቱ መጽሓፍ ቅዱስ ክዛረብ ከሎስ ሓሳባት ልቡሲ ካብ ወለዶ ንወለዶስ እንታይ ይኸውን ኢሉ? ይጸንዕ ኢሉ። ስለዚ ንናትና ትውልዲ እግዚኣብሔር ፕላን ኣለዎ። ስለዚ ክርስትያናት ዋተይ ሪኢኹም ኣለኹም። ሎሚ ሓንቲ ሓደ ነገር ክነግረኩም፣ ኣነ እውን ምሳኻትኩም ኮይነ እዛ ዘረባ ደጊመ ክሰምዓ። እግዚኣብሔር ንሓደ ዓላማ እዩ ፈጢሩና። ንሱ ድማ ናይ ኣምላኽ ሓሳብ ክንገብር ኢና ተፈጢርና። ኣብ ልብና ብዙሕ ዘሎ ሓሳብ ኩሉ እንተ ደኣ ብዝግባእ መርሚርናዮ፣ ወይ ሰይጣን ራይት ዝህቦ ዘሎ ሓሳባት እዩ፣ ወይ ከዓ ናይ ሰይጣን ሓሳባት እዩ። ኩሉ ከዓ ዝገርመኩም ኣብ መወዳእታ ነቲ ናይ ዘለኣለም ክብሪ ወይ ከዓ ዓወት ዘምጻልና ኣይኮነን። ናይ ዘለኣለም ዓወት፣ ናይ ዘለኣለም ክብሪ ዘምጻልና፣ ሪኢኹም ክርስትያናት ኣሕዋተይ፣ ኣነ ብዙሕ እዋን ከምዚ ገዛእ ርእሰይ ክሓስባ ከለኹ፣ ከመይ ገይሩ እዩ ኣምላኽ ጸዊዕኒ ኢለ ክሓስብ ከለኹ፣ ብዙሕ እዋን ኣብዛ ዓይነይ ዝመጽእ ስእሊ ኣሎ። ከምዚ ቆልዑት ከለናስ ባሊና ንጻወት ነርና። ሕጂ ኮ ረሲዐዮ፣ ግን ሓንቲ ፊሶ እያ ኢና ንብላ ነርና፣ ሓንቲ ኸዓ ኣናጣጣር እያ። ኣናጣጣር። ሕጂ ባሊና ትሰርዕ እሞ ኣናጣጣር ትጻወት። ሕጅስ ንዓይ ክሓስቦ ከለኹ ኣምላኽ ኣንጭዑ ዘውጻኒ ይመስለኒ። ስለዚ እግዚኣብሔር ንዓና ኣንጭዑ ይውጽእና። ሕጂ ካልኣይ ግዜ እግዚኣብሔር ተሓስብሉ ዲኹም ተዝብለና፣ I know, I don't know፣ ማለት ምሻለካ፣ እቲ መንእሰይሲ ኣብታ ናይ መወዳእታ ሓሳብ ምስ መጸሲ ሃብቱ ሸይጡ ክስዕብ ስለ ዘይከኣለ ተመሊሱ እዩ። ንሕና ግን ብግርህነት ድዩ ብዝተፈላለየ መገዲ ኣምላኽ ኣንጭዕና ኣሎ። ሪኢኹም፣ ዓለም ክትሓልፍ እያ ኢሉ፣ ፍትወታ ከዓ ምሳኣ ክሓልፍ ኢሉ። ትማሊ ደቂ 20 ነርና፣ ሕጂ ደቂ 35 ሓሊፍና ኣለና። ተሪፍና ዘሎ ዕድመ ብጣዕሚ ንእሽቶ እዩ። ስለዚ ምንም ነገር ኣብዚ ምድሪ ብዙሕ ነገር ተገበርና ሓዲግናያ ክንከይድ ኢና። ሓንቲ ሓሳብ ግን ኣላ፣ ኣምላኽ ንዓ ክንገብር ዝመደበና። እዚኣ ብዙሕ መከራ ክተምጻልና ትኽእል እያ፣ ብዙሕ ሞት ክተምጻልና ትኽእል እያ፣ ብዙሕ ስደት ክተምጻልና ትኽእል እያ። ግን ነዛ ሓሳብ እዚኣ ክንገብራ ካብ ሎም መዓንቲ እንተ ደኣ ክንውስን ጀሚርና፣ ክንጽሊ ጀሚርና፣ ብእውነት እግዚኣብሔር ኣምላኽ ብኣና ክኸብር እዩ። የሱስ ጎይታ እዩ። ኣምላኽ እዚ ዕላማ ኣለዎ ኣብ ህይወትና። እስኪ ካብ ዘለናዮ ተስኢና ክንጽሊ ኢና። ንእሽተይ ደቃይቕ ክንጽሊ ደልየ ኣለኹ። እስኪ እግዚኣብሔር ኣምላኽ፣ እንተ ደኣ ክርስትያናት ኣሕዋተይ ቅድሚ ሕጂ ዘይሓሰብኩም ኮንኩም፣ ክርስትና ከምዚ ዝመስለና ኢለኩም እየ ዓንተወይ። ኣብ ሃይማኖት ብዙሕ ጽቡቕ ነገር ኣሎ፣ ግን ናይ ኣምላኽ ሓሳብ የለን። ኣምላኽ ድማኒ ርኢኹም ኣለኹም፣ ብጣዕሚ፣ ንሓሳቡ ብጣዕሚ ጥንቁቕ ኣምላኽ እዩ። ንሱ ባዕሉ ክዛረብ ከሎ እንታይ ኢሉ? ኣነ እቲ ዝሓሰብክዎ ክኸውን ኢሉ። ኣሜን። ኢሳያስ ከምኡ ኢሉ ተዛሪቡ። ከምቲ ዝናብ ናብ ምድሪ ዝዘንብ እሞ ንምድሪ ኸዓ፣ ዘጠልቅያ፣ ዘተርክሳ፣ ዘርኢ ንዘራኢ፣ ምግቢ ኸዓ ንተቐላቢ ዝህብ፣ ከምኡ ድማ እቲ ካብ ኣፈይ ዝወፅእ ቃል ነቲ ኣነ ዝሓስቦ እንታይ ክገብር ኢሉ? ከስልጥ ኢሉ። ነቲ ኣነ ዝሓስቦ ኢሉ። ስለዚ ኣምላኽ መጀመርያ ኣብ ህይወትና ዲቫይን ዝኾነ ፕላን ኣለዎ። ሃሌሉያ። ምስ መንግስቱ ዝተሓሓዝ ፕላን። እግዚኣብሔር ዝተባረኸ ይኹን። ምስ ናቱ ፍቓድ ዝተሓሓዝ ፕላን። ስለዚ እስከ ክርስትያናት ኣሕዋተይ ንጸሊ። ተሪፍና ዘሎ ዓመታት ብቕድሜና እንዳቐመጥና እስከ ንገሌና ምናልባት 10 ክኸውን ይኽእል እዩ፣ ንገሌና 20፣ ንገሌና 30። ከም ናይ ሰብ ሓሳብ እየ ዝሓስብ ዘለኹ እምበር፣ እንታይ ከም ዝኸውን ጽባሕ እውን እንታይ ከም ዝኸውን ኣይፈልጥን። ብዘይካ እግዚኣብሔር ዝፈልጥ የለን። ግን ከም ሰብ ግን ከምቲ ዳዊት ዝበሎ ዓመታትና ኣብዚ ምድሪ 70 እንተ ደኣ ኮይኑ ወይ 80 እንተ ደኣ ኮይኑ፣ ሚኒማምሊ ብ70 እንተ ደኣ ሓሲብናዮ ገለ 20 ተሪፍና ኣሎ፣ ገለ 30 ተሪፍና ኣሎ፣ ገለ ኸዓ 35 40 ተሪፍና ኣሎ። ስለዚ ዝበዝሕ ጉልበትና ዝወዳእናሉ ናይ ንእስነት ግዜ እውን ወዲና ክንከውን ንኽእል ኢና። ስለዚ እስከ እተን ተሪፈናና ዘለዋ ዓመታት እስከ ናይ ኣምላኽ ሓንቲ ሓሳብ፣ ንሓንቲ ሓሳብ እግዚኣብሔር ኣምላኽ ናብዚ ምድሪ ኣምጺኡና። ኣብ ልቢ ሰብ ኢሉ፣ ኣብ ልቢ እንስሳ ኣይበለን። ኣብ ልቢ ሰብ ብዙሕ ሓሳብ ኣሎ ኢሉ። ናይ እግዚኣብሔር ሓሳብ ግን ትጸንዕ ኢሉ። ስለዚ እቲ ካልእ ኩሉ ንሓስቦ ዘይጸንዕ ሓሳብ እዩ ማለት እዩ። ፈራሲ ሓሳብ እዩ ማለት እዩ ኣብ ቅድሚ እግዚኣብሔር። ናይ እግዚኣብሔር ክብሪ ዘየምጻልና ሓሳብ እዩ ማለት እዩ። ናይ እግዚኣብሔር ግሎሪ ዘየምጻልና ሓሳብ እዩ ማለት እዩ። እስኪ ሎማዓንቲ ናይ መንግስቲ እግዚኣብሔር ጸሎት ንጸሊ። ኣብዚ ጥዑም ቦታ፣ ኣብዚ ጥዑም ንፋስ ዝነፍሶ ዘሎ ቦታ፣ ኣብዚ ግሪን ቦታ፣ ኣብዚ ፍሉይ ቦታ ኣምላኽ ብፍሉይ መንፈስ ክራኸበና። ኣምላኽ ዝተባረኸ ይኹን። ነታ ናይ ኣምላኽ ኣብ ህይወትና ዘላ ናይ እግዚኣብሔር መደብ፣ ናይ እግዚኣብሔር ሽቶ፣ ናይ እግዚኣብሔር ውጥን ንዓኣ ክነገልግል። ኦ እግዚኣብሔር። ሃሌሉያ። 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 እስኪ ኣእዳውና ሓፍ ኣቢልና ብጸሎት መንፈስ ኮይንና ናይ እግዚኣብሔር መንፈስ ንህይወትና ክሓልፋ ክንጽሊ ኢና። በዚ ምርዳእ እዚ እግዚኣብሔር ክባርኸና። ይባርኸና ጎይታ በዚ ምርዳእ እዚ ንዑ ንምንባር። ርኢኹም፣ ዝመሓየሽ መጽሓፍ ቅዱስ የለን፣ ዝገዝእ መጽሓፍ ቅዱስ እምበር። ዝልወጥ መጽሓፍ ቅዱስ የለን። ዝሓለፈ እዋን ሰሚዐ ኣለኹ ኣብ CNN፣ መጽሓፍ ቅዱስ ኣማንድ ዝኾነሉ ግዜ እዩ፣ ዝመሓየሸሉ ግዜ እዩ ኢሎም ይካትዑ ነይሮም። መጽሓፍ ቅዱስ ኣይመሓየሽን እዩ። ዝቕይር ሓይሊ ዘለዎ፣ ንዘመናት ኩሉ ቻለንጅ ዝገብር ናይ እግዚኣብሔር ቃል እዩ። ናብዚ ሓሳብ እዚ ክንኣቱ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ ክድግፈና። ኣብዚ ዘመን እዚ፣ ኣብዚ ግዜ እዚ፣ ኣብዚ ምድሪ ወይ ድማ ኣብዚ ኣብቲ መንፈሳዊ ዓለም ከቢድ ኲናት ተኣዊድሉ ዘሎ ግዜ፣ ኣብዚ ረጽሚ ተኣዊድሉ ዘሎ ግዜ ናይ እግዚኣብሔር ሓሳብ ክንገብር። ሃሌሉያ። ኦ ጎይታ፣ ኦ ጎይታ፣ ኣብዚ ዘመን እዚ እንታይ ይሰኣነካ? ጸጋኻን ምሕረት ኣብዝሓልና ኮታ፣ ንዓኻ ክንእዘዘካ፣ ብምልኣት ክነኽብረካ። ኣብዚ ዘመን እዚ እንታይ ይሰኣነካ ጎይታ? ነዚ ዘመን እዚ መልእኽቲ ኣለካ ጎይታ። ነዚ ዘመን እዚ እግዚኣብሔር ዕላማ ኣለካ፣ ሽቶ ኣለካ፣ ፕላን ኣለካ ጎይታ። ስለዚ ነዚ ዓላማ እዚ ክንእዘዝ ጎይታ ጸጋ ኣብዝሓልና። ጸጋ ኣብዝሓልና ጎይታ። ብየሱስ ክርስቶስ ስም ናትካ ጉልበት ምሳና ይኹን። ናትካ ሕያወይቲ ኢድ ምሳና ትኹን። መንፈስካ ኣብ ልዕሌና ይፍሰስ። ሓይልኻ እግዚኣብሔር ኣብ ልዕሌና ይፍሰስ። ኣብዚ እግዚኣብሔር ጥዑም ቦታ፣ ኣብዚ እግዚኣብሔር ዝተኸፍተ ቦታ፣ ዝተኸፍተ ሰማያት ሃበና። ብየሱስ ክርስቶስ ስም እጽሊ ኣለኹ። እግዚኣብሔር ጎይታ ንልብና ተዛረቦ እንደገና። እግዚኣብሔር ምስትውዓል ሃበና። የዒንትና ተኸፊቱ እግዚኣብሔር ናትካ ሓሳብ ክንርዳእ እግዚኣብሔር ብየሱስ ክርስቶስ ስም ርዳእና። ምኽፋት ቃልካ የብርህ፣ ንገርህታት ከኣ ኣእምሮ ይህብ ተባሂሉ ከም ተጻሕፈ እግዚኣብሔር ናይ ቃልካ ምኽፋት ንርከብ። እግዚኣብሔር ኣምላኽ ብየሱስ ክርስቶስ ስም እግዚኣብሔር ኣብዚ ምድሪ እዚ ዕላማ ኣለካ ጎይታ። ስቕ ኢልካ ኣየምጻኻናን። ወኣምላኽ መሲሉና ነይሩ ንስራሕ ዝመጻና፣ መሲሉና ነይሩ ንእንጀራ ዝመጻና። ሕጂ ግን እግዚኣብሔር ንስራሕ ኢኻ ኣምጺኻና፣ ንዓላማ ኢኻ ኣምጺኻና። እግዚኣብሔር መሪፅካ ዝተመረፅና ወታደራት ምዃንና እግዚኣብሔር ጎይታ ነጊርካና ኣለኻ እግዚኣብሔር። ወኣምላኽ ብኢየሱስ ክርስቶስ ስም እጽሊ ኣለኹ እግዚኣብሔር፣ ምስቲ ዘለዓለማዊ ኪዳንካ ክንተሓሓዝ፣ ምስቲ ዘለዓለማዊ ፍቓድካ ክንተሓሓዝ እግዚኣብሔር ነዚ ነገር ዝርድኣና ጎይታ። Thank you Lord። ጎይታ ስለ ዝሃብካና ግዜ ተመስገን። ብኢየሱስ ክርስቶስ ስም ኣመስግነካን እባርኸካን ኣለኹ። እግዚኣብሔር፣ እቲ ዝሃብካኒ ቃል ጠጠው ኢለ እግዚኣብሔር ከመሓላልፍ ክእለት ስለ ዝሃብካኒ ሽምካ ይባረኽ። እግዚኣብሔር፣ እዞም ኣሕዋተይ ክሰምዑ ድማ እግዚኣብሔር ጎይታ ሰራዊት ኣምላኽ ክእለት ስለ ዝሃብካ ተባረኽ። እግዚኣብሔር፣ ናይ ኩሉ ክእለት ዓቕሚ ምኽንያት ዝኾንካ ጎይታ፣ ሕጂ ድማ እግዚኣብሔር ነቲ ሰማያዊ ሓሳብካ ክንርድኦ እሞ ጎይታ ወኣምላኽ ብኸንቱ ዘመን ህይወትና ከይነጥፍእ፣ ንኸንቱ ዘመን ህይወትና ከይነገዝእ እግዚኣብሔር ክትረድኣና፣ ነቲ ሰማያዊ ጽዋዓ ናይ ላዕሊ መደብ ናይ ላዕሊ ጽዋዓ ንዑ እግዚኣብሔር ክንግዛእ ክትረድኣና ወኣምላኽ ብኢየሱስ ክርስቶስ ስም እጽሊ ኣለኹ። ዘላለማዊ ኣምላኽ ኖ መዓልትና ንስኻ ሕለፎ። እንደገና እግዚኣብሔር ብብዙሕ መገዲ ክትዛረበና ኢኻ እሞ ተመስገን። ስለ ኩሉ ኣገልግሎት ሽምካ ይባረኽ። እግዚኣብሔር ንባርኸካ ኣሎና። መዓልትና ኩሉ እግዚኣብሔር እንደገና እግዚኣብሔር ብበረኸት እግዚኣብሔር ስለ ትገብሮ ብኢየሱስ ክርስቶስ ስም ንባርኸካ ኣሎና። ዘላለማዊ ቅዱስ ኣምላኽ ኖ ምድሪ ብኽብርኻ ትምላእ። ኣሜን።